ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 10ይ ክፋል። ድሕሪ መርዓኹም ብዘይ ወላ ሓንቲ ክትተርፍ ትኽእል ኢኻ። ምሳይ ጽናሕ። ብውሕዱ ኣነ ንስኻ ውላድናን ኮይና መጻኢና ነጸብቕ። ጽብቕቲ ስድራ ንመስርት። ንሱ ዶ ኣይኮነን እቲ ቀንዲ ድላይካ? ናብኡ ቀሪባ ቀጸለት። ናታን፣ ሓንትን ሓቅን ንጽርትን ጌርካ ንሕቶይ መልሰለይ። ንዓይ ዲኻ ንኣማ ትደሊ? እንተዘይኮይኑ ጥንሰይ ንኸነጽሎ ሕጂ ተኺለ ናብ ሕክምና ክኸይድ እየ። ንግሎባል ገጸይ እውን ኣይምለስን እየ። ደጊምካ ገጸይ ልምጽማጸይ ኣይክትርእየንን ኢኻ። ናታን ብዘይ ቃላት ኣተኲሩ ጠመታ። ኣምበር ካብቲ ዝነበረቶ ንቴሌፎና ኣልዒላ ናብ ተሓጋጋዚኣ ደወለት። ጋሪ፣ ምስ ዶክተረይ ንሕጂ ቆጸራ ሓዘለይ። ጥንሰይ ክነጽሎ ደልየ ኣለኹ። እንታይ ትገብሪ ኣለኺ? ሓውሲ እናበኸየ ቴሌፎና ኣሕደጋ። ማዕረ ክንድኡ ጨካን ኣይትኹኒ። ኣይደለክን እየ ዝብል ቃል ወጺኡኒ ድዩ? ገጻ በርሀ። ኣብ መወዳእታኡስ ንዓይ መሪጽካ ማለት ድዩ? ከመይ ደኣ? እታ ሓንትን ዘፍቅራ ንስኺ እንዲኺ። እሞ ኸኣ ኣደ ውላደይ ክንስኺ እንታይ ኮይነ ኢለ ዘይመርጸኪ? ናታን ኣብ ኣምበር ኢዱ ሃበ። ድሕሪ መዋጥር ምስ ኣማ ዘለዎ ርክብ ከቋርጾ ወሰነ። ሃብቲ እንዳ ሚለር እናረኣኻ ዝግደፍ ኣይኮነን። እንተኾነ ይረኽቦ ድዩ ኣይረኽቦን ዝኾነ መረጋገጺ የብሉን። ንዘይተጨበጠ ክብል ውላዱን ኣፍቃሪቱን ክስእን ኣይደለየን። ከም ተፍቅረኒ ይፈልጥ እየ። ብታሕጓስ ፍንጭሕ በለት። ኩሉ ግዜ ልዕሊኣ ምስ ተኸናኸንካንን ኣሐንቀቅካንን ኢኻ። ኣጥቢቓ ሓቖፈቶን ናይ ሓጎስ ንብዓት ጀረብረብ ኣበለቶን። ልዕሊ ኩሉ ዝደልዮ ውላድና ሒዘ ኣካል ስድራኻ ክኸውን እዩ። ካብ ሕጂ ተወሳኺ ሽግር ከይለዓል ነዞም መሕረቓት ርእይቶታት ካብ ምንባብ ርሓቒ። ከምዚ ዘሎ ዓይነት ዜናታት እንተዘይስዒብካዮም ቀልጢፎም እዮም ዝጠፍኡ። እቶም ናይ ብሉጻት 10 ሞዴላት ዝመርጹ ደያኑ፣ እዚ ኣጋጢሙ ዘሎ ወላ እኳ ቅር ክብሎም ይኽእል እንተኾነ፣ ግን ዝያዳ ቅንጣምንቲ ኣብ ሞያዊ ብቕዓት እዮም ዘተኩሩ። ወላ እውን ብዘይብኦም ዕላማና ክንሃርም ኣይክንጽገምን ኢና። ስለዚ ኣጆኺ። ተረዲኤካ እንዴ? ሕጂ ኸ ንዓይ ጽን ኢልካ ስምዓኒ። ሒዛታ ኣብ ሳሎን ኮፍ በለት። ዝኾነ ተወሳኺ ስራሕ ንኣማ ክትህቦ የብልካን። ርኣያ እሞ ዝሃላይ፣ ሓንቲ ውዕል ስለ ዝፈረመት ነብሳ ልዕሊ ኩላትና ክትሰርዓ ጀሚራ። ድሮ ናይ ምስጓግ ትእዛዝ ከተሕልፍ ጀሚራ። ግን ነቲ ክዛረብ ዝጀመረ ናታን ዕድል ከይሃበት፣ ግሎባል ፒክቸር ብዘይ ብኣኣ ንክትቅጽል ጸገም የብልናን። ንዓ ዝትካእ ሞዴላት ኣይንስእንን ኢና። ውዕላ ግን ፈጺምና ከነፍርሶ የብልናን። ምኽንያቱ እንተ ደኣ ሕና ክትፈድየሉ ትኽእል ዕድል ረኺባ ኣይክትሕንድየልናን እያ። ንተሪፉ ዘሎ 3 ዓመታት ናይ ውዕላ ውዕል እናማሰመስካ ከይትሰዳ። ድሕሪኡ 3 ዓመት ዕድመ ናይ ሞዴላ ኤክስፓየር ክኸውን እዩ። ትትስኣሉ መገዲ ኣይክትረክብን እያ። ግን ምስኣ ክሰርሑ ዝደልዩ ትካላት ኣድብዮም እዮም ዝጽበይዋ ዘለዉ። እዚ ኸኣ ዝበለጸ። ካብ ሲያትል ክሳብ ትምለስ ንጸበ። ድሕሪኡ እቶም ዝወሃብዎ ዓማዊል ዘነውሩ ሕሱራትን ፍንፉናትን ክኾኑ ኣለዎም። ኣብ ከምዚ ናይ ቁማር ብዕልግና ወዘተ ዝሳተፉ ዓይነት ትካላት። ድሕሪኡ ጠቕሊላ ተደላይት ኣይክትከውንን እያ። ናታን ንኣምበር ጠመታ። ወላ እኳ እዚ ሓሳብ መስመሩ ዝሰሓተ ምዃኑ ይረዳእዮ፣ ካልእ ኣማራጺ ከም ዘይብሉ ግን ተረድኦ። ርእሱ ነቕኒቑ፣ "ጽቡቕ፣ ከተግብሮ እየ።" ኣምበር ፍሽኽ በለት። ገለ ትካላት እንተደዊሎምልና ንኽትሰርሕ ድላይ ከም ዘይብላ ንሓብሮም። ናታን ናብኣ ቀሪቡ ግንባራ ሰዓማ። እዚ ውሳነ ንልቡ ሰሚዑ ወሲንዎ። ምስ ኣማ ዘለዎ ርክብ ሓንሳብን ንሓዋሩን ክዓጽዎ እዩ። ድሕሪኡ ከም ኩሉ ሰራሕተኛ ግሎባል ብናይ 3 ዓመት ውዕል ዝተኣስረት ክትከውን እያ። ብሕጂ ክገብሮ ዘለዎ ከምቲ ኣምበር ዝበለቶ ኣማ ህብብቲ ኮይና ሕነኣ ንኸይትመልስ ብኣግኡ ምድቋሳ እዩ። መደብ ናይታ ዝሰዓበት መዓልቲ ኣማ ምስ ካልኦት ሞዴላት ደቂ ኣንስትዮ ሓቢራ ናይ ንግዳዊ መወዓውዒ ቪድዮ ንኽትሰኣል እዩ ነይሩ። እንተኾነ ስኮት ንብቕዓት ኣማ ምስ ረኣዮ መደቡ ከፍርስ ተገደደ። ዓቕሚ ኣማ ካብ ዓቕሚ እተን ካልኦት ሞዴላት ብማይላት ዝተወንጨፈ ኮይኑ እዩ ተሰሚዕዎ። ከም ኣማራጺ ሓደ ወዲ ተባዕታይ ወሲኹ ንበይና ንኸስርሓ ወሰነ። ንግሆ ምድሪ ሊዛ ማዕጾኣ ኣንኳሕኩሐት። ኣማ ነቲ ዝተዃሕኩሐ ማዕጾኣ ኣጽቢባ ንገጻ ዘቐልቅል ገይራ ከፈተቶ። እዚ ኣገባብ ዘስተውዓለት ሊዛ፣ "ሰብ ኣለኪ ድዩ?" ኣማ ብወታእታኣ ሰብ ከም ዘሎ ኣረጋገጸት። "ምስቲ ረሳሕ ተፈላሊኺ ብዕድልኪ ንኤሪክ ተመርዒኺ ከለኺ ከመይ ጌርኪ ከምዚ ትገብሪ? ታለይ ኣሕልፍኒ፣ ኣሕልፍኒ! ነቲ ካብ ኩሉ ዝተመርጸ ዝኸበረት ኣማ ዘስሓተ ክሪኦ ኣለኒ።" ሊዛ ተቖጢዓ ብምሉእ ሓይላ ነቲ ማዕጾ ክትከፍቶ ጀመረት። ኣብ ምኽፋቱ ኤሪክ ብሕቖ ኣማ መጺኡ ብኢዱ ነቲ ማዕጾ ደጊፉ ኣብ ልዕሊ ክልቲኤን ጸብለል በለ። "ኦ፣ ሚስተር ሮበርት ንስኻ ዲኻ?" ኣብ ዝነበረቶ ደሪቓ ብግልቦቱ እናተመሰጠት ሰሓቕ ሓዊሳ ሓተተቶ። ኤሪክ እናጠመታ ብርእሱ ናይ ኣዎንታ ምልክት ኣርኣያ። ኤሪክ ሊዛ ኣብ ጎኒ ኣማ ክሳብ ዘላ ናብ ሰበይቱ ገጹ ዝቐርብ ሰብ ከም ዘየለ ኣረጋገጸ። ቃል ከየምሉቐ ነብሱ ንኽሕጸብ ኣብ ዝነበረኦ ገዲፍወን ከደ። ሊዛ ኢድ ኣማ ስሒባ፣ "ንምንታይ ቀዲምኪ ዘይነገርክኒ? ትም ኢልካ ኣብ ቅድሚኡ ከም ሃላይ ከተውትኒ ጸኒሕኪ?" ኣማ ብቕንዕና መንኮባ ሰንያ፣ "ኣነ ንባዕለይ ትማሊ ምሸት ምስ ተመለስና እየ ፈሊጠ።" "እውይ ኣምላኸይ፣ ኣቲ ክንደይ ደኣ ኣፍቂረ ክኽእሎ እዩ? ብስራሕ ቢዚ ከሎስ ክሰንየኪ፣ እዚ ኩሉ ርሕቀት ተጓዒዙ? እውይ ኣማ ማዕረይ፣ እዛ ዕድልኪ ደኣ ከመይ እያ? ብሓንሳብ እኮ ግምጥል ኢላ። ዘክርዮ ሞት ረሳሕ፣ መዓስ መዓልቲ ንኽርእየኪ ወይ ከሰንየኪ ናብ ስራሕ ክመጽእ ይፈልጥ? ኣንኮራ ከማን ንዑ ኢልኪ እናለፋዕኺ።" ገጽ ሊዛ ብርህርህ በለ። ገለ ዓይነት ለውጢ። "መዓስ ዲና ቪድዮ ክንሰኣል ክንከይድ?" ኣማ ዝያዳ ናይ ቅድሚኡ መዓልቲ ናይ ስራሕ መንፈስ እናተረኣያ ሓተተት። "ሚስተር ሮበርት ክመጽእ ድዩ?" "እወ ክመጽእ እዩ።" ኣሕሾኽሾኻ። እዚ ኩሉ ጉዕዞ ተጓዒዙ ብቕዓት ኣማ ንምርኣይ ክንደየናይ ግዜ ከይስእን። ኣብ ማእከል ከተማ ብሩክሊን ዘርኣየቶ ብቕዓት ክርስዖ ኣይክእልን እዩ። ጦብላሕታ ናይቲ ብቕዓታ ኣብ ጎደና እንታይ ዓይነት ብቕዓት ተርኢ ንኽርእያ እውን መሊሱ እዩ ድፍኢት ፈጢሩሉ። ድሕሪ 30 ደቂቕ ሰለስቲኦም ኣብ ቪድዮ ዝሰኣለሉ ቦታ በጽሑ። ኤሪክ ርሕቕ ኢሉ ኣብ ጎኒ መኪንኡን ክልለየሉ ዘይክእል ቦታን ኮይኑ ንኽዕዘብ ዕርዱ ኣመዓራረየ። ኣማ ድሕሪ ክዳን ምቕያራ ካብ ክፍሊ መቐየሪ ነቲ ውቁብ ቁመናኣ ዝሓቖፈ ፍኹስ ዝበለ ሰማያዊ ሊስ ተኸዲና ወጸት። እተን ነዋሕቲ ቀጠንቲ ኣእጋራ ዝበዝሕ ክፋለን በቲ ንዘለኣለም ንኣካላታ ተባሂሉ ዝተሰፍየ ዝመስል ሊስ ክዳን ኣይተኸደናን። ትርኢታ እቲ ዝበለጸ ቀራጻይ ወይ ቀባኢ ህይወቱ ሙሉእ ግዜ ሂቡ ፍጹም መልክዕን ቁመናን ዘለዋ ሄዋን ገይሩ ዝሰርሓ መሰለት። ሓሳብ ናይታ መዓልቲ ትሰኣል ቪድዮ ንዝሃደመ መርዓዊኣ ኣብ ምህዳኑ ንዝተጸምደት መርዓት እተዘንቱ እያ። ንምርካቡ ኣብ ትጎዮ ዝነበረት ወላ እኳ እግራ ትጎዳእ መርዓዊኣ ኣየቕለበሉን። ኣብ መወዳእታ ጩራ ጸሓይ ነታ ኣብ ኢዳ ዝነበረት ብልጭ ትብል ኣልማዝ ትሃርማ እሞ ጽቡቕ ቀስተ ደመና ይፍጠርን ንመርዓዊ ዝኣተወላ መብጽዓ የዘኻኽራን። እታ ስራሕ ኣብ መወዳእታ መርዓዊ ናብ መርዓቱ ተመሊሱ ልቡ ደጊማ ምስ ናይ መርዓቱ ልቢ ምስ ተዋሃደት እያ ትፍጸም። ናይ ሎሚ ፎቶግራፈርን ዳይሬክተርን ኮይኑ ነቲ ንግዳዊ መወዓውዒ ዝመርሖ እውን ስኮት እዩ። ሎሚ ቁሩብ ብዝሕ ዝበለ ናይ ስምዒት ምቅያርን ተዓጻጽፍነትን ንኸተርእይና ክንጽበ ኢና። ድልውቲ ዲኺ? ሓተታ። ሃዲኣ፣ "ጸገም የለን።" ርእሱ ነቕነቐላን ናብ መዳለዊ ቦታኣ ንኽትከይድ ኣመልከተላን። ኣቐዲምና ሓጺር ልምምድ ክንገብር ዶ? ኣድላይ ኣይኮነን፣ ብቐጥታ ንጀምር። መለሰትሉ። ኣቐዲምካ ሓጺር ልምምድ ምግባር ከም ሞያዊ ግዴትኡ እዩ ዝሓስቦ ነይሩ። ናይ ኣማ ምንቅስቃስ ኣቐዲሙ ርእይዎ ብምንባሩ ግን ኣመና። ድልውቱ እየ ካብ በለቶ ፊልም ንኽስእል ንርእሱ ኣዳለወ። እቲ ናይ መወዓውዒ ቪድዮ ናይ 30 ደቂቕ እዩ ነይሩ። ዝኾነ ጽሑፍ ኮነ ቃላት ኣየሰንዮን እዩ። ብናይ ኣካላዊ ምንቅስቃስን ስምዒታትን እዩ መልእኽቱ ዘመሓላልፍ። እታ ነዚ ጠባይ ዝሓዘት ሞዴል ነዚኣ ከተንጸባርቕ ትግደድ። ቀዳመይቲ ምርኢት ትሰኣል። እታ ኣማ ንመርዓዊ ንኽትደልዮ ትጽዕረሉ እያ። ገጻ ዝተፈላለየ ስሩዓት ደረጅኦም ዝሓለዉ ስምዒታት ከንጸባርቕ ኣለዎ። መጀመርያ ሙሉእ ተስፋ ሰኒቓ እያ ትደልዮ። ጸኒሓ ግን ድልያ ምስ ምንውሑ ቀስ ብቐስ ገጻ ናይ ተስፋ ምቑራጽ ምልክት ክረኣዮ ይጅምር። ፊልም ኣብ ምጅማራ ኣማ ብዘይ ናይ ዝኾኑ ሓገዝ ኣብ ቅድሚ ካሜራ ቆመት። ካሜራ ስራሕ ኣብ ምስ ጀመረት እታ ዝፈልጥዋ ኣማ ካብ ቅድሚኦም ተሰወረት። ኣብ ቦታኣ ኔው እናበለት ተዕንን ዝተጠልመት መርዓት ተራእየት። ኣዒንታ ወላ እኳ ንብዓት ኣየንበሮም፣ ዝነበረቶ ስምዒታት ከተንብቦ ግን ሓንቲ ሰብ ናብ ኣዒንታ ምጥማት እዩ ዘድልየካ። ንኽትሃድኖ ብምድካማ ኣፍ ልባ ውትፍ ውትፍ እናበላ ዝተቖራረጸ ትንፋስ እናተንፈሰት ክትሰሓቅ ተራእየት። ናይ ተስፋ ምቑራጽ ስምዒታታ እናዓበየ ምስ ከደ ገጻ ዑና ገዛ ክመስል ጀመረ። ኤሪክ ካብ ዝነበሮ ቦታ ተገዲሱ ይዕዘብ ነበረ። ኣማ ብደሮና ዝተሸፈነት ብልጽቲ ዕንቁ ምዃና ኣረጋገጸ። ብቕዓታ ልክዕ ከምቲ ቅድሚ 3 ዓመት ዝነበሮ ምህላው ርኡይ እዩ። ኣቋሪጻቶ እንተዘይትነብር ኣበየናይ ደረጃ ምሃለወት ኢሉ ከም ኩሉ ግዜኡ ተገረመ። ሊዛ ብኹርዓት ኣፍ ልባ ነፊሓ ናብ ኤሪክ ቀረበት። ኣማ ናብ እቲ ረሳሕ ንድሕሪት እንተዘይትጉተት ኣብ ደሓን ዝኾነ ደረጃ ምሃለወት። ሓቂ ድዩ ሚስተር ሮበርት? ኤሪክ ንሕቶኣ ሃዲኡ መለሰላ። ካብ ሕጂ ንደሓር ግን ንድሕሪት ዝጎታ ሰብ ኣይክህሉን እዩ። ማዕጾ መኪንኡ ከፊቱ ኣተወ። ሊዛ ፍሽኽ በለት። ምኽንያቱ ኣማ ካብ ድሕሪ ሕጂ ንዝኾነ ሰብ ንድሕሪት ንኽጎታ ከም ዘይተፍቅደሉ ትፈልጥ እያ። እሞ ኸኣ እዚ ዓይነት ኣተሓሳስባ ዘለዎ ሓያል ሰብኣይ ኣብ ጎና ፈጢሩላ ከሎ። ምስጋና ንኣማ፣ ስራሕ ፊልም ቅድሚ ዝተወጠኖ ግዜ ብዘይ ዝኾነ መኻልፍ ተዛዘመ። ዳይሬክተር ብብቕዓታ ስለ ዝተመሰጠ፣ ነቲ ዝውረ ዝነበረ ጸገማታ ንኽፈትሓላ ዕድል ክፈጥረላ ወሰነ። እዞም ዘለኽዮም ትካል ብቕዓትኪ ብኸመይ ይዕቅብዎን ይሃንጽዎን ኣፍልጦ ከም ዘይብሎም ሰሚዐ ኣለኹ። ናይ ቢዝነስ ካርድ ሃባ። ኣብ ዝሓሸ መድረክ ክትህልዊ ድሌት ኣለኪ ዶ? ብትሕትና ነቲ ዝሃባ ካርድ እናተቐበለት፣ ክሳብ ሕጂ ኣብ ዘለኹ ቦታ ሕጉስቲ እየ ዘለኹ። እዚ ዓይነት ሕቶ ለምቅነ ብዝተፈላለዩ ሰባት ክትሕተቶ ብምቕንያ ነዛ መልሲ ተለማሚዳታ እያ ቀንያ። ዳይሬክተር ክምስ እናበለ፣ ጸገም የለን፣ ምናልባት ግን ኣብ ዝኾነ ግዜ ደወልኪ ንኽንቅበል ድሉዋት ኢና። ኣመስጊናቶ ናብ መኪናኣ እናኸደት፣ ሃንደበት ሊዛ እናጎየትን እናተዛረበትን ነታ ዝተዳወለት ሞባይላ ሒዛትላ መጸት። ኣሽሊ ትበሃል ደዊላ፣ ነተን ዘዳለወልካ ሓዳሽ ማናጀርኪ ኢላ ደዊላትልኪ። ድሕሪ ሒዝክዮ ዘለኺ ስራሕ ምዝዛምኪ ንሓድሽ ስራሕ ቀልጢፍኪ ተመለሲ ኢላትኪ። እቲ ሓድሽ ስራሕ ድሕሪ 3 መዓልቲ ብዛዕባ እቶም ካምፓኒ ገለ መጽናዕትታት ክገብር ጸኒሐ። ኣብ ልዕሊኦም ዘሎ ጥርዓናት ናይ ጉድለት ስነ ምግባርን ጽፈትን ብቕዓት ፍርያቶምን እዚ ኣይበሃልን እዩ። ናተን ንዓኺ ንምዕናው ኮነ ኢሉ ዘዳለወ እዩ። ኣማ ካብ ሊዛ ቴሌፎና ወሲዳ ብህድኣት፣ ብዛዕባ እዚ ምስ ተመለስና ክንዘራረበሉ ኢና። ኣብዚ ደረጃ ንክትበጽሒ ብጣዕሚ ኢኺ ጽዒርኪ። ነቲ ስራሕ እንተተቐቢልክዮ ኩሉ ድኻምኪ ንኸንቱ እዩ ክኸውን። ሊዛ ብልባ ጓሃየት። ሊዛየ፣ ንኸምዚ ዓይነት ብድሆታት ዘይተቐረብኩ ድዩ ዝመስለኪ? ነዚ ብድሆ ናይ ምስጋር ዓቕሚ ከም ዘለዋ እናኣመነት መለሰትላ። ዘይተጸበየቶ እንተነይሩ፣ ናታን ባህጊ ስድራኣ ገዲፉ ምስ ኣምበር ምውጋን እዩ። ከምቲ ኩሉ ግዜ ዝብሎ፣ ኣብ መንጎ ላዕሊ ምጽናሕን ጠቕሊልካ ንታሕቲ ምውዳቕን ሓንቲ ቀጣን መንገዲ እያ ዘላ። ደጊም ስራሐይ ሸታሕታሕ ንኸዳለወሎም ጥራሕ እዩ ክኸውን። ናብ መኪና ምስ ቀረበት ምስ ኤሪክ ዓይኒ ንዓይኒ ተጠማሚቶም ክምስ ተባሃሃሉ። ኣትያ ኣብ ጎኑ ኮፍ ምስ በለት ሞባይሉ እናሃባ ተዛረበ። ንሉክ ድሕረ ባይታ ናይ ሓድሽ ማናጀርኪ ክእክብ ሓቲተዮ። ዝኣከቦ ጸሊምን ጻዕዳን ሚስጥራት ይኹን ካልእ ኣብዛ ኣለኪ፣ ርኣይዮ። ብዛዕባ እቲ ናታን ኣዳልዩለይ ዘሎ መፈንጠር ትፈልጥ ኢኻ? ሊዛ ነጊራቶ ትኸውን ኢላ ጠመተታ። ሊዛ ርእሳ ነቕኒቓ ንሳ ዘይምዃና ምልክት ገበረትላ። ብዘለኒ ሰንሰለታዊ ርክብ ዝደለኹዎ ሓበሬታ ንኽረክብ ኣይሽገርን እየ። ብሓሳባት ከይከደት መለሰላ። ድሕሪ ዘረብኡ ብዓቕሙ ኣይተገረመትን። ከምኡ እንተዘይከውን ኣብቲ ዝለዓለ ብራኸ ናይ ኢንተርቴይንመንት ኢንዳስትሪ ኣይምተወጠሐን። ክምስ ድሕሪ ምባል፣ ብጣዕሚ ጽቡቕ፣ እቲ ዘድልየኒ ዘበለ ኣዳሊኻለይ ስለ ዘለኻ ካብ ሕጂ ዘጨንቕ የብልካን። ኤሪክ ኣይመለሰላን። ኣክንድኡ ኣእዳዉ ሰዲዱ ጸጉሪ ርእሳ ዳህሰሶ። ሊዛ ብቕርበቶም ተጠራጠረት። ሕጂ ዶ ይኮኑ ተመርዕዮም? እንታይ ናይ መዋእል ፍቕሪ ዝመስሉ? ድሕሪ ስርሖም ምዝዛሞም ሰለስቲኦም ተተሓሒዞም ንኒውዮርክ ተመልሱ። ኣብ ኣየር ከለዉ ኣማን ኤሪክን ተሓቋቒፎም እዮም ተጓዒዞም። ኣብ መዕርፎ ነፈርቲ ምስ በጽሑ ግን ከም ዘይፋለጡ ተፈላለዩ። ናታን ንሓዳሽ ማናጀር ኣማ ኣሽሊ ንኣማ ንኽትቅበላ ሰዲድዋ እዩ። ኣሽሊ ኣብ መጸበዪ ኣጋይሽ ኣዳራሽ ናይቲ መዕረፎ ነፈርቲ ከም ተኣዘዘቶ ክትጽበ ጀመረት። 6 ኢንች ዝቑመቱ ታኮ ዘለዎ ጫማን ድሙቕ ሊላ ዝሕብሩ ክዳንን ምስ ገጅፍ መነጸር ጸሓይ ተኸዲና ነበረት። ከም ገባሪትን ሓዳጊትን ብምሉእ ርእሰ ተኣማንነት ጸጸኒሓ ሰዓት ትርኢ። ኣማ ቀልጢፋ ኣለለየታ። ኣሽሊ ስም ኣማ ዝተጻሕፎ ባኮ ኣብ እግራ ጸጊዓቶ እያ ነይራ። እንተኾነ ኣማ ምስ ሊዛ ሸለል ኣይዘናላ ንደገ ወጻ። ሊዛ ብለውጢ ኣማ ብልባ ፍሽኽ በለት። ብሓንሳብ እያ ኣብ ኣተሓሳስባኣን ውሳኔታታን ርኡይ ዕቤት ኣርእያ። ብመኪና እናተመልሳ ናብ ሞባይል ኣማ ተደወለ። ኣማ ኣበይ ኣለኺ? ሕጂ ደይኮንክን ትኣትዊ? ኣሽሊ ነበሐት። ሕጂ ና ንቤት ጽሕፈት ይኸይድ ኣለኹ እምበር። ተረጋጊኣ መለሰት። ይጽበየኪ ከም ዘለኹ ኣይረኣኽንን? ርእየኪ። ብዘይ ዝኾነ ስምዒት መለሰትላ። ንምንታይ እሞ ተኺልኪ ናባይ ዘይመጻኺ? ኣሽሊ ወጨጨት። እቲ ለቢስክዮ ዝነበርኪ መነጽር ምስ ረኣኹ ኣብ መዕርፎ ነፈርቲ ፊልም ትሰርሑ ዘለኹም ስለ ዝመሰለኒ። ኣማ ፍሽኽ በለት። ኣሽሊ ብውሽጣ ከም ዘይትገድፋ እናመሓለት ቴሌፎና ዓጸወታ። ገጻ ብሕርቃን በርበረ መሲሉ ካብ መዕርፎ ነፈርቲ ብተብተብ ወጸት። ኣብዚ ኢንዳስትሪ ንብዙሕ ዓመታት እያ ሰሪሓ። እንተኾነ ዝናኣ ብድኹም ውጽኢት እዩ ዝፍለጥ። ገለ ካብ ስነ ጥበባውያን ዓወት ኣብ ዝረኽብሉ፣ እንተ ካልኦት ብዝፍሕሱላ ተንኮል ወይ ብኻልእ ምኽንያት ቀልጢፎም እዮም ውድቀት ዘርእዩ። ኣምበርያ ንኣሽሊ ረኺባ ንኣማ በቲ ንሳ እትደልዮ ከተመሓድራ ሓቲታታን ኣእሚናታን። ግደኣ ኣሽሊ ነዚ ዕድል ማዕረ ክንደይ ብቕዕቲ ምዃና መልእኽቲ ንኸተሕልፈሉ ድልውቲ ኮይና እያ ተበጊሳ። እቲ ዘይተጸበየቶ እንተነይሩ ግን ኣማ ቅድሚ ምርኻበን ጭርጭር ዓበደ ክትጻወተላ እዩ። እንተኾነ በዚ ናይ ሕጂ ኣጋጣሚ ተስፋ ክትቆርጽ ኣይደለየትን። እኳ ደኣ ሓረነት። እዛ ግዜኣ ዝሓለፋ ሞዴልሲ ክብረተይ ክትቅንጦ። ኣማን ሊዛን ቅድሚ ኣሽሊ ናብ ግሎባል ኢንተርቴይንመንት በጽሓ። ኣማ ብቐጥታ ናብ ናታን ከይዳ ማዕጾ ቤት ጽሕፈቱ ከፊታ ኣብ ቅድሚኡ ቆመት። መግለጺኻ ይጽበ ኣለኹ። ቁመታ ማዕረቲ ኮፍ ኢልዎ ዝነበረ ንኽትከውን ደኒና ብኢዳ ንጠረጴዝኡ እናሃረመት ሓተተቶን ቀጸለትን። እንተዘይተጋግየ ኣብ መንጎኻን መንጎ ኣምበርን ገለ ነገር ኣሎ። ናታን ክሰርሖ ዝጸንሐ ኣቋሪጹ ሰጋእ መጋእ ድሕሪ ምባል ኣርእስቲ ክጥምዞ መረጸ። ንምንታይ ካብ መገሻኺ ብቐጥታ ናብዚ መጺኺ? ክንደይ ጌርኩም? ንገረኒ። ንስኻን ኣምበርን ብሓደ ክትዘውሩ ካብ ትጅምሩ ክንደይ ጌርኩም? ኣማ! ካብቲ ዝነበሮ ተሲኡ ጸብለል በላ። ልዕሊ እዚ ክጻወረኪ ይክእልኒ። ኩሉ ግዜ ንኽትከስኒ ካብ ኣእዳውኪ ተዋጣወጥለይ፣ ቁሩብ ከም ኣምበር ሕያውነትኪ ዘይተርእይኒ። ካብቲ ደኒናቶ ዝነበረት ቀኒዓ ማዕረ ቁመቱ ኮነትን ኣተኲራ ዓይኑ ዓይኑ ጠመተቶን። ባምቡላ ኮይነ እየ ዝስምዓካ ምሽ? ኣማ፣ ፍቕርና ኣብዚ የብቅዕ። ኣነን ኣምበርን ኣብ ከመይ ዝበለ ዓሚቕ ፍቕሪ ኢና ጥሒልና ዘለና። ንሓደ ሓላፍ መገዲ ይዛረብ ከም ዘሎ ብስምዒት ብዛዕባ ፍቕሩ ክዛረብ ጀመረ። በዚ ምኽንያት ክትወቕስኒ ኣይደልን እየ። ምኽንያቱ ኣብ ፍቕሪ ስነ መጎት ዝበሃል የለን። ካብ ሕጂ ንድሓር ንስኺ ሰራሕተኛ፣ ኣነ ኸኣ ሓላፊኺ እየ። ካብ ትጽቢቱ ወጻኢ ኣማ ሃደአትን ብንዕቀት ክምስ በለቶን። ፍቕርና ኣፍሪስካ ውዕልና ተፍርሶ ኣይትመስልን ኣለኻ። ምኽንያቱ ኣነ እንተኸይደ ኣምበር ክትዓቢ ኢልካ ስለ ዘይሕሰብ ድዩ ሓቀይ? ይቕሬታ፣ ናይ 3 ዓመት ውዕል ተሪፉኪ ኣሎ። እሞ ብውዕል ስለ ዝተኣሰርኪ ኢኻ ነቲ ዝስዕብ ስራሕ ኣዳሊኻለይ። ምስ ህሉው ብቕዓትኪ ንሱ እዩ ዝግብኣኪ። ኮፍ ኢሉ ገለ ወረቓቕቲ ክገላብጥ ጀመረ። ካልእ ትብልዮ እንተዘይብልኪ ኪዲ። ካብ ሕጂ ንደሓር ኣሽሊ እያ ማናጀርኪ። ዝበለትኪ ክትእዘዝ እያ። ነዚ ሰብ እዚ ክትብል እዚ ኩሉ ዓመታት ዝሰወአት ብቁጥዐ ርእሳ ክፍጋእ ደለየን ልባ ነደደን። መታለልቲ መወዳእትኦም ሓጎስ ከም ዘይኮነ ትፈልጥ ዲኻ? ትፈልጥ እንተኾይንካ ከረጋግጸልካ እየ። ዘይትፈልጥ እንተኾይንካ ባዕለይ ክምህረካ እየ። ድሕሪ ዘን ቃላት ንዕኡን ንካምፓኒኡን ንኸተዕኑ ሕቖኣ ሂባቶ ተመርቀፈት። ኣማ ንገለ እዋን ጽምዋ ደልያ ናብ ቤት ጽሕፈታ ከይዳ ዓጽያቶ በይና ኮፍ በለት። እንተኾነ ኮፍ ኣበሃህላኣ ከየመዓራረየት ኣሽሊ ንማዕጾኣ ፈግ ኣቢላ ከፈተቶን መግናሕቲ ኣስዓበትላን። ኣነ ማነጀርኪ ምዃነይ ኣይትፈልጥን ዲኺ? ናይ ሞዴል ምዃን ድላይ የብልክን ድዩ? ሓሰማ ዲኺ? ኣማ ካብ ወንበራ ተሲኣ ናብ ኣሽሊ ቀረበት። እስከ እታ መወዳእታ ዝበልክያ ቃል ድገምለይ። ሓሰማ ኢለኪ! ኣሽሊ ዓይና ኣፍጢጣ መለሰትላ። እንተኾነ ኣዒንታ ናብ ንቡር ከይተመልሱ ኣማ ብጽፍዒት ኣላደደታ። ንኻልኣይ ግዜ ከምኡ ኢልኪ ከይትጽውዕኒ! ክምስ በለት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።